አይከም ሆይ መሳጢ ትርኢትና ይተፈጥሮ እትወትሩ እንብህጎ ንምነዮ እምበር መዓስ ንነዎ እቲ ዝተመነናዮ ኩሉ ምስ ተበጽሐ ጸልማት ተታዕሌስ መሲሉ ዝወድሐ ግዳ ሓቂም እንክፍታሕ ሕምኒ ብግልባጥ ኮይኑ ዓሚ ድሕርሎሚ ሃይዳ እሞ ክበይ ዝገደፍዎ ካብ በለኒ ዝክር ሓንሳብ ተዓርከይ ድግፍ ዝብለሉ ጽላል ቤት ሓንሳብ ታዘይ ጽልምትን ክብለኒ ዘብርሃ ፋምስ ሓንሳብ ትጎረቤተይ ሃተፍ ዘብለኒ ዘውፅእሉ ትሃኒ ሓንሳብ ተኸባቢ ብሓፈሻ ኩሉ ትህዝቢ እስልስል ክብል ከም ንህቢ ሓንሳብ መዓስ ሓደ ብዙሕ ሓንሳብ ክዕዘር ብሓሳብ ሰብ ነዘይርከብ ኣይከምኡን ሎሚ ሳይነበርኩ ዝሓሸ ኸለኹ ግን ዘይሓሸኒ ብዘይ ምኽንያት ኣየይ ካብብኒ ኣልሕቡእ ዘይተፈልጠ ናፍቖት ኣምሲሉስ ንልበይ ዘይፈጠ እቲ ቅድሚ ኣብ ዝሕጅሎሚ ንሎሚ ተመነያ ከምዚ ዘይመሰለኒ እንታይ ይዓብስ ማለት ሽዑ ይሓይሽ ዘይሓይሽ ከሎ እሱ እንተዝምለስ ሎሚ ተሪፉስ ብኡ ተዝከሓስ ኣይከምኡን ከምቲ ብመዓዶ ሰኸም ዘይብለይ ኮይነ ኣለኹ ጾር ዝኸበሉ ኣይከምኡን ከምቲ ትርእኒ ደስ ንኽብለኩም ክንዝ ዝብል ደስ ከይብለኒ ኣይብልን ሎሚ